ኣስታት ናይ ሓደ ሰዓት መንገዲ ብእግሪ ንሸነኽ ደቡባዊ ምዕራብ ተጓዒዝካ ዝርከብ ከኣ ጎቦ ዳዕሎ እዩ ልዕሊ 40 ዓመታት ኣብ በረኻታት ጎቦ ዳዕሎ ብሞጓስን ሕርሻን ዝነብሩ ኣቶ ተወልደ ተመሳሳሊ ንጥፈታት ምክያድዮም ዝርከቦ ዕድመ ዝደፍኡ ብምዃኖም ከኣ ነቲ ካብ ነዊሕ እዋን ብባህላዊ ኣገባብ ዝካይድዎ ዝነበሩ ሕርሻዊ ንጥፈታት ኣብዚ እዋን እዚ ደቆም ናብ ዘመናዊ ኣገባብ ኣሰጋጊሮሞ ኣብ ዘተስፉ ኩነታት ይርከቡ ኣለዉ ንሕና ከዓ ብመጠን መንእስያት ብምዃን ነቦና ተኸቲልና ካብቱ ያታዊ ማሕረስ ናብ ዘመናዊ ማሕረስ ቀይርና ማለት እዚ ዕላም ሰቦና ኮይና ሕጂ ዘውፀና እዩ ብጉልበት ናብ ሒድና ባዕልና ሸቃሉ ሓደ እናገበርና ጋብ ሕጂ 19 ፈረቓን ሜትር ወሪዳለ ሕጂ ኣብ ማይ ዘሎ በፂሓና ድሕሪኡ እዚ ዲጋ ሰሪሕና ኣለና እዚ ዲጋ ንብሎ ንሕና ሓፅቢ ኣብዚ ዲጋ ሰሪሕና ኣሎ ሕጂ ኣብ ግዜ ክረምቲ 15 ሜትር ማይ ትመልእ ኣብ ግዜ ሓጋይ ከዓ ከምዚ ሕጂ ዝረኣኹማ ዘለኹም ሽውያ ትጎድል ማለት እዩ ኣብዚ ግዜ እዚ ኣብ 6.6 ሄክታር ኣራንሺ ፓፓዮ ኮሚደረን በርበረን የልምዑ ኣለዉ ገምጋም እትዋት ኮሚደረን በርበረን ናይ ነፍሲ ወከፎም ድማ ካብ 70 ክሳብ 80 ኩንታል ይበፅሕ ናይ ፈለማ ናይ ፍረታት እትዋቶም ንኽረኽቡ እውን ልዑል ትፅቢት እዩ ዘለዎም ኣብ ዳዕሎ ኣብ መልማዕ ጀራዲን ዝነጥፉ ዘለዉ ኣብነታውያን ሓረስቶት እቲ ከባቢ ፅርግያ ስለ ዘይብሉ ብገመል እዮም ዝመላለሱ ስለ ዝኾነ ንጥፈታት ንምድንፋዕ ናይ ዶዘር ሓገዝ ምስ ረኽቡ ንጥፈታቶም ብዘይ ጥርጥር ዕዉት ከም ዝኸውን ጥርጥር የብሎም